ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ናይ ዜና ሰዓትና ብዘይምሕላውና ይቕሬታ እንዳሓተትና፣ ንሎሚ 17 ግንቦት ምሸት ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ናይ ዮሃና መልእኽቲ መራሕቲ ሃገራትን መንግስታትን ይቕጽል ኣሎ። ኣመሓዳሪ ዞባ ዓንሰባ ሽግር ማይ ሓጋዝ ንምቅላል ስጉምቲ ከም ዝውሰድ ገሊጹ። ኣብ ንኡስ ዞባ ሰንዓፈ ጥንታዊ ኣሰራት ተረኺቡ። ፕሬዚደንት ትራምፕ ንሕጋውያን ስደተኛታት ዝምልከት ሓድሽ ፖሊሲ ኣሚሙ። ኣብ ማሊ ዝተኸስተ ሓደጋ ዕልቕልቕ ሰብኣውን ንዋታውን ጉድኣት ኣውሪዱ። ፌስቡክ ዝተፈብረኸ ሓበሬታ ክዝርግሑን ከም ዝጸንሑ ዝጠቐሶም ሕሳባት ከም ዝዓጽወ ገሊጹ። ኣብ ዝርዝራቱ፣ መራሕቲ ሃገራትን መንግስታትን ከምኡውን ዞባውያንን ኣህጉራውያንን ውድባት ብኣጋጣሚ ጽምብል መበል 28 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። በዚ መሰረት ፕሬዚደንት ኣየርላንድ ሚካኤል ሂንጊስ፣ ፕሬዚደንት ሪፑብሊክ ኮርያ ሙን ጃኢን፣ ንጉስ ስጳኛ ፊሊፕ ሻዱሻይ ከምኡውን ኣቦ መንበር ሃገራዊ ባይቶ ፓኪስታን ኣሰይድ ቀይሰር ኣብ መልእኽቶም ንፕሬዚደንት ኢሳያስ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። ኣቐዲሞም እውን ንጉስ ስዑድያ ሳልማን ቢን ዓብደልዓዚዝ፣ ወራስ ዓራት መሓመድ ቢን ሳልማንን ፕሬዚደንት ሪፑብሊክ ኦስትርያ ዶክተር ኣሌክሳንደር ቫን ደር በለን፣ ንጉስ ሽወደን ካርል ጉስታቭ፣ ፕሬዚደንት ሪፑብሊክ ክሮኤሽያ ኮሊንዳ ግራባር ኪትሮቪችን ፕሬዚደንት ሪፑብሊክ ቱርኪ ረሲፕ ጠይብ ኤርዶጋንን ተመሳሰልቲ መልእኽቲ ልኢኾም እዮም። መበል 28 ዓመት ናጽነት ኤርትራ ብዝተፈላለየ መሰናድኦታት ክጽምበል ጀሚሩ ኣሎ። ከም ኣካል ናይዚ መሰናድኦታት ጉጅለታት ባህሊ ግብጺ፣ ቻይናን ጃፓንን መደባተን ከቕርባ ጀሚረን ኣለዋ። ወኪል ኤሪና ቢንያም ፍስሃጽዮን ዘዳለዎ ዜናዊ ጸብጻብ ሻም ተወልደ ከቕርቦ እዩ። ብምኽንያት መበል 28 ዓመት ናጽነት ኤርትራ፣ ጉጅለታት ሙዚቃን ትልሂትን ግብጺ፣ ቻይናን ጃፓንን ኣብ ኣዳራሽ ሲነማን ጎደና ሓርነትን ትሕዝቶአን ከቕርባ ጀሚረን። በዚ መሰረት፣ ጉጅለ ያታዊ ትልሂት ኣልታኑራ ናይ ግብጺ ብ16 ግንቦት ኣብ ኣስመራ ሲነማ ሮማ ንባህልን ውርሻን ግብጻውያን ዘንጸባርቕ ብትልሂት ዝተሰነየ መደብ ኣቕሪባ። እቲ ሚኒስተራትን ካልኦት ሰበ ስልጣንን መንግስቲ፣ ዲፕሎማሰኛታትን ካልኦት ዕዱማትን ዝተረኽቡሉ ምርኢት፣ ብምትሕብባር ኮሚሽን ባህልን ስፖርትን ምስ ኤምባሲ ሪፐብሊክ ግብጺ ኣብ ኤርትራ ዝተወደበ እዩ። ጉጅለ ትልሂት ኣልታኑራ ሓንቲ ጓል ኣንስተይቲ እትርከቦም 12 ኣባላት ዝሓቖፈት ኮይና፣ ካልኣይ ምርኢታ ጽባሕ 18 ግንቦት ኣብ ጎደና ሓርነት ከተቕርብ እያ። ብዘይካዚ ጉጅለ ባህሊ ቻይና ብ19 ግንቦት፣ ጉጅለ ባህሊ ጃፓን ድማ ብ21 ግንቦት ኣብ ሲነማ ሮማ ምርኢት ተሰሪዕለን ኣሎ። ኩሉ እቲ ባህላዊ ምርኢታት ድማ ብቴሌቪዥን ኤርትራ ብቐጥታ ክፍኖ እዩ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ምስ ነበርቲ ንኡስ ዞባ ሓጋዝ ኣብ ትግባረ መደባት ልምዓት ብሓፈሻ ምምላእ ማሕበራዊ ኣገልግሎታት ድማ ብፍላይ ኣብ ዝገበሮ ዘተ ሽግር ማይ ሓጋዝ ንምቅላል ስጉምቲ ከም ዝውሰድ ገሊጹ። ኣብ ሓጋዝ ተኸሲቱ ንዘሎ ሽግር ስተ ማይ ንምፍታሕ ኣብ ቀረባ እዋን ኣብ ዳዕሮታይ ዒላታት ክኩዓት መደብ ከም ዘሎ ዝሓበረ ኣቶ ዓሊ ምስ ምዝዛመን ንዝጸንሐ ሕጽረት ኣብ ምቅላል ኣበርክቶ ከም ዝገብር ኣረዲኡ። ኣቶ ዓሊ ኣስዒቡ ብሰፊሕ ኮማዊ ተሳትፎ ንዝትግበሩ ፕሮጀክትታት ልምዓት፣ ምሕጋዝ ስድራ ስውኣትን ጽጉማትን፣ ምርግጋጽ ውሕስነት መግቢ፣ ኣጠቓቕማ መሬትን ምሕደርኡን፣ ከምኡውን ኣብ ማሕበራዊ ኣገልግሎታት ዝጸንሐ ጸገማትን ንምፍትሑ ዘሎ ውጥንን ብዝምልከት እውን መብርሂ ሂቡ። ተሳተፍቲ ብወገኖም ተወጢኑ ዘሎ መደባት ብኣድማዕነት ንምትግባር ዘለዎም ተሳትፎ ድሕሪ ምግላጽ፣ ሽግር ማይ መሰረታዊ ፍታሕ ንኽረክብ ተወሰኽቲ ዲጋታትን ራህያታትን ክስርሓ፣ ንመንበሪ ዝኸውን መሬት ክዕደል፣ ከምኡውን ኣብ ምዕዳል ስተ ማይ ዝተዋፈራ ቦጣት ዘኽፍልኦ ዋጋ ምቁጽጻር ክግበረሉ ዝብሉ ርእይቶታት ኣቕሪቦም። እዚ ከምዚ ኢሉ እንከሎ፣ ኣባል ልምዓት ማይ ሓጋዝ መንእሰይ ዓብዱ ሰላም ኣሰናይ፣ ነቲ ተኸሲቱ ዘሎ ሽግር ስተ ማይ ብዝምልከት ንኤሪና ኣብ ዝሃቦ ሓበሬታ፣ ካብተን ክጥቀሙለን ዝጸንሑ ሓሙሽተ ዒላታት እተን ሰለስተ ስለ ዝጸነፋ ምዃኑ ኣረጋጊጹ። ሓላፊ ልምዓት ማይ ሓጋዝ ኣቶ ሃይለ ገብረመድህን ብወገኑ፣ ነተን ብልዕሊ 400,000 ናቕፋ ኣብ ዳዕሮታይ ክኩዓታ መደብ ወጺኡለን ዘሎ ክልተ ዒላታት ዘድሊ ቅጥዒ ተጻፊፉ ከም ዘሎን እቲ መስርሕ ኣብ ዝሓጸረ እዋን ከም ዝጅምርን ገሊጹ። ኣብ ንኡስ ዞባ ሰንዓፈ ምምሕዳር ከባቢ ማይ ጉድፍ ጥንታዊ ኣሰራት ከም እተረኽበ ክኢላታት ስነ ቅርሲ ሓቢሮም። እዚ ተረኺቡ ዘሎ ኣሰራት ስነ ፍልጠታዊ መጽናዕቲ ክሳብ ዝካየደሉ ነበርቲ ኣብ ምዕቃቡን ምሕላውን ምትሕብባሮም ከዕዝዙ ድማ እዮም ዝጽውዑ ዘለዉ። ወኪል ኤረና መሓመድ ኣይፈራሕ ንዘዳለዎ ጸብጻብ ዳናይት ገብረህይወት ከተቕርቦ እያ። ኣብ ምምሕዳር ከባቢ ማይ ጉዱፍ ንኡስ ዞባ ሰንዓፈ፣ እምቤይቶ፣ ዑናን ዛላን ኣብ ዝተባህለ ቦታታት ናይ ካይላ ስርሓት፣ ውቑራት ኣእማን፣ ናይ ኣኻውሕ ኣሳእልን ዘጠቓልል ጥንታዊ ኣሰራት ከም እተረኽበ ኣብ ቤት ጽሕፈት ኮሚሽን ባህልን ስፖርትን ዞባ ደቡብ ክኢላታት ስነ ቅርሲ ሓቢሮም። ብመሰረት ሓበሬታቶም ክኢላታት፣ ብዛዕባ እቲ ተረኺቡ ዘሎ ሓድሽ ኣሰራት ካብ ነበርቲ ዘድሊ ሓበሬታ ከም ዝኣከቡን ኣፈናዊ ትዕዝብቲ ከም ዝወሰዱን ብምሕባር፣ ኣብዚ ምርኩስ ዝገበረ ዓሚቕ መጽናዕትን ዳህሳስን ምክያድ ከም ዘድሊ ኣብሪሆም። እቶም ክኢላታት ኣስዒቦም፣ ነቲ ዝተረኽበ ጥንታዊ ኣሰራት ስነ ፍልጠታዊ መጽናዕቲ ክሳብ ዝካየደሉ፣ ነበርቲ ነቲ ከባብን ትሕዝትኡን ኣብ ምሕላውን ምዕቃብን እቲ ልሙድ ምትሕብባሮም ከዕዝዙ ተማሕጺኖም። ነበርቲ ብወገኖም፣ እቲ ኣብ ከባቢኦም ዝርከብ ጥንታዊ ኣሰራት መጽናዕቲ ክግበረሉ ከቕርብዎ ብዝጸንሑ ምሕጽንታ ንዝተዓመ ስራሕ ድሕሪ ምምስጋን፣ ካብ ዕንወት ንምክልኻሉን ንምዕቃቡን ኩሉ ካብኣታቶም ዝሕተት ንምትግባር ዘለዎም ድልውነት ኣረጋጊጾም። ኣብ ዝተፈላለዩ ከባቢታት ሃገርና ምንጪ ማይ ብምውሓስ ቀረብ ዝስተ ማይ ሰብን ጥሪትን ንምርግጋጽ ሓያል ጻዕርታት ይካየድ ኣሎ። ኣብ ዞባ ደቡብ ዝህነጻ ዘለዋ ሸውዓተ ዲጋታት ድማ መቐጸልታ ናይቲ ዝካየድ ዘሎ ጻዕሪ እየን። እዘን ሳልሳይ ወርሐን ሒዘን ዘለዋ ንኣሽቱ ዲጋታት 75 ሚእታዊት ካብ ስርሓተን ተዛዚሙ ኣሎ። ወኪል ኤረና ዘርኣይ ብርሃነ ንዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ኣብ ዞባ ደቡብ ኣብ ሓሙሽተ ንኡስ ዞባታት ብመንግስቲ ዝስርሓ ዘለዋ ሸውዓተ ንኣሽቱ ዲጋታት 75 ሚእታዊት ካብ ስርሓተን ከም እተዛዘመ ኣብ ጨንፈር ሚኒስትሪ ሕርሻ ዞባ ደቡብ ሓላፊ ምዕቃብ ማይን ሓመድን ልምዓት መስኖን ኣቶ ተኽለሃይማኖት ዘርኣይ ሓቢሩ። ብመንግስቲ ንእስ ዝበላ ዲጋታት ሸውዓተ ዝስርሓ ኣለዋና። ዳርጋ ዝበዝሓ ልዕሊ 70 ካብ ሚእቲ ተወዲአን እየን። ኣብ ገሊአን ዳርጋ 80 ካብ ሚእቲ፣ ኣብ ገሊኡ እውን ልዕሊ 68፣ ብሓፈሻ ብገምጋም ግን ካብ 75 ካብ ሚእቲ ተሰሪሐን ኣለዋ ክንብል ንኽእል። እተን ዲጋታት ኣብ ንኡስ ዞባ ዓረዛ ኣብ ከባቢ ደቂ ወራሲ፣ ኣብ ንኡስ ዞባ መንደፈራ ኣብ ዓዲ ዓዳ፣ ኣብ ንኡስ ዞባ እምኒ ሓይሊ ኣብ ከባቢ ማእዶ፣ ኣብ ንኡስ ዞባ ደቀምሓረ ኣብ ማይ ዕዳጋን ዓዲ ንፋስን፣ ኣብ ንኡስ ዞባ ሰገነይቲ ድማ ኣብ ዓዲ ሓዲድን ደግራ መሬቶን ይስርሓ ከም ዘለዋ ዝገለጸ ኣቶ ተኽለሃይማኖት፣ በብደረጃአን ካብ 20,000 ክሳብ 289,000 ሜተር ኪዩብ ማይ ክሕዛ ዓቕሚ ከም ዘለወን ኣብሪሁ። እዚ ብልዑል ተሳትፎ ህዝቢ ዝሰላሰል ዘሎ ስራሕ መቐጸልታ ናይቲ በብኸባቢኡ ዝሰላሰል ዘሎ ንጥፈታት ምዕቃብ ማይን ሓመድን ምዃኑ ጠቒሱ ድማ፣ እተን ዲጋታት ምስ ተዛዘማ ትሕተ ባይታዊ ማይ ብምህብታም መስኖኣዊ ሕርሻ ከደንፍዓ ትጽቢት ከም ዝግበር ኣረዲኡ። ቅድሚ ክራማት ምእታው ክዛዘማ ስለ ዝኾና፣ እቲ ንደልዮ ማይ ከኣ ክሕዛልና ኢና ንጽበ። ስለዚ ብኡ መሰረት እቲ ንደልዮ ንጥፈታት ምልማዕ ሕርሻዊ፣ መስኖኣዊ ሕርሻ ከኣኒ ክትግበር እዩ ወሳኝ መደብና ዘሎ ማለት እዩ። ኣብ ንኡስ ዞባ ዓረዛ ኣብ ከባቢ ደቂ ወራሲ ኣብ ትህነጽ ዘላ ዲጋ ዝሳተፉ ዘለዉ ኣብ ዝሃብዎ ሓበሬታ፣ እታ 8 ሜትሮ ብራኸን 97 ሜትሮ ንውሓትን ዘለዋ ዲጋ ብእምንን ቸሜንቶን ትስራሕ ከም ዘላ ብምሕባር፣ ቅድሚ ክራማት ንምዝዛማ ሓያል ጻዕሪ የካይዱ ምህላዎም ገሊጾም። ኣምባሳደር ኤርትራ ኣብ ሪፑብሊክ ደቡብ ኣፍሪቃን ሃገራት ዞባ ደቡብ ኣፍሪቃን ንኤርትራውያን ነበርቲ ጆሃንስበርግ ሰሚናር ኣካይዱ። ኣብ ጀርመን ድማ ናብ ቋንቋ ጀርመን ዝተተርጎመት መጽሓፍ ክልተ ቅነ ኣብ ድፋዓት ተመሪቓ። ብዛዕባ እዚ ክልተ ፍጻመታት ዝተዳለወ ዜናዊ ጸብጻብ ኣሎ፣ ገረመስቀል ገረዝጊሄር ከቕርቦ እዩ። ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ብ12 ጉንበት ንኤርትራውያን ነበርቲ ጆሃንስበርግን ከባቢኣን ኣብ ህሉው ኩነታት ሃገርናን ዞባናን ዘተኮረ ሰሚናር ኣካይዱ። ተኣትዩ ዘሎ ሓድሽን ትስፉውን መድረኽ ፍረ ሓያል ጽንዓትን መኸተን ህዝቢ ኤርትራ ኣብ ውሽጥን ወጻእን ከምኡውን ውሕሉል ኣመራርሓ ምዃኑ ዝጠቐሰ ኣምባሳደር ሳልሕ፣ ናብዚ ዓወት እዚ ዘብጽሐ ክብርታት ኣብዚ መዋእል ሰላምን ልምዓትን ዝያዳ ክኹላዕን ክዕቀብን ከም ዝግባእ ገሊጹ። ኣብ መንጎ ኤርትራን ኢትዮጵያን ዝተኸተመ ውዕል ሰላምን ምትሕግጋዝን ኣብቲ ዞባ እወታዊ ጽልዋ ፈጢሩ ከም ዘሎ ጠቒሱ ድማ፣ ዝምድና ኤርትራ ምስ ጎረባብታ እናማዕበለ ምስ ምምጽኡን ብዓሎቕ ኣብ ልዕሊኣ ተበይኑ ዝነበረ ዘይሕጋውን ዘይፍትሓውን እገዳ ምስ ምልዓሉን ዞባና ናብ ናይ ሽርክነትን ምውሃድን መድረኽ ይሰጋገር ከም ዘሎ ኣብሪሁ። ብኻልእ ወገን ድማ ብጸሓፍን ተመራማሪ ታሪኽን ተጋዳላይ ኣለምሰገድ ተስፋይ ቅድሚ 30 ዓመታት ኣብ እዋን ሓርነታዊ ቃልሲ ዝተጻሕፈት ክልተ ቅነ ኣብ ድፋዓት ዘርእስታ መጽሓፍ ናብ ቋንቋ ጀርመን ተተርጒማ ብ11 ጉንበት ኣብ ከተማ ማንሃይም ብወግዒ ተመሪቓ። ኣብቲ ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ፣ ከምኡውን ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደን ካልኦትን ዝተረኽብሉ ናይ መመረቕታ ስነ ስርዓት ነታ መጽሓፍ ዘላሊ ገምጋም ቀሪቡ። መጽሓፍ ክልተ ቅነ ኣብ ድፋዓት፣ ዝኽርታት ንእስነት፣ ኣብ ሓርነታዊ ቃልሲ ዝተራእየ ጅግንነትን ምረትን፣ ከምኡውን ክፉእ ገጽ ኲናት ዝገልጻ ሓጸርቲ ግን ከኣ ገለጽቲ ጽሑፋት ዝሓዘለት ምዃና ገምጋም ዘቕረበ ኣቶ መሓሪ ምሕጹን ገሊጹ። ንመጽሓፍ ክልተ ቅነ ኣብ ድፋዓት ናብ ቋንቋ ጀርመን ዝተርጎሙ ኣቶ ተኽሉ ለባስን ወይዘሮ ኤሪካ ቤልስን እዮም። ዝኸበርኩም ተዓዘብቲ፣ ስዒቡ ዝቐርብ ኣህጉራዊ ዜና እዩ። ፕሬዚዳንት ዶናልድ ትራምፕ ናብ ኣሜሪካ ንዝፈልሱ ሕጋውያን ስደተኛታት ዝምልከት ሓድሽ ፖሊሲ ኣሚሙ። እዚ እማመ እዚ ሓደስቲ ስደተኛታት ኣብ ኣሜሪካ መንበሪ ፍቓድ ዝረኽቡሉ መንገዲ ኣብ ክንዲ ምስ ስድራ ቤት ብምትእስሳር ዝኸውን ብክእለትን ዓቕምን ክውሰን ዝእዝዝ እዩ። በዚ መሰረት ዝተማሃሩ፣ ቋንቋ እንግሊዝ ዝመልኩ፣ ዝተፈላለየ ሞያ ዘጥረዩን ዕድላት ሽቕለት ክፈጥሩ ዝኽእሉን መንእሰያት ካበየ ኩርናዕ ዓለም መጻኢኦም ብዘየገድስ ኣብ ኣሜሪካ መንበሪ ክረኽቡ ከም ዘፍቅደሎም ኣፍሊጡ ኣሎ። ኣብዚ እዋን እዚ ዓመታዊ ናብ ኣሜሪካ ካብ ዝፈልስ 1.1 ሚልዮን ህዝቢ እቶም ክልተ ሲሶ ብመንገዲ ኣብታ ሃገር ዝቕመጡ ኣባላት ስድራ ቤቶም መንበሪ ፍቓድ ክረኽቡ ከም ዝጸንሑ ጸብጻባት ይጠቕሱ። እዚ ብፕሬዚደንት ትራምፕ ቀሪቡ ዘሎ እማመ ድማ ብቐንዱ ነዚ ኣሰራርሓ እዚ ዝቕይር እዩ። ፕሬዚደንት ትራምፕ ነዚ እማመ እዚ ኣብ 2020 ኣብ ዝካየድ ፕሬዚደንታዊ ምርጫ ኣሜሪካ ከም ቀንዲ ኣጀንዳ ሒዝዎ ክቐርብ ትጽቢት ከም ዘሎ ተንተንቲ ፖለቲካ ይእምቱ። ይኹን እምበር፣ እቲ እማመ በቲ ብሰልፊ ዲሞክራት ዝተዓብለለ ባይቶ ወከልቲ ህዝቢ ተቐባልነት ክረክብ ዘለዎ ተኽእሎ ኣዝዩ ጸቢብ ምዃኑ ምንጭታት ይገልጹ። ኣብ ከተማ ባማኮ ማሊ ብዝተኸስተ ሓደጋ ዕልቕልቕ ብውሕዱ 15 ሰባት ከም ዝሞቱ ንመግለጺ ሰብ መዚ ሲቪላዊ ድሕነት ብምጥቃስ ማዕከናት ዜና ኣቃሊሐን። በዚ ናይ መጀመርታ ዝናብ ክራማት ናይዚ ዓመት ምዃኑ ዝተገልጸ ንሰዓታት ዝወቕዐ ብርቱዕ ዝናብ ካልኦት ሓያሎ ከም ዝቖሰሉ ዝገለጹ ሰብ መዚ ናይታ ከተማ፣ ሓያሎ ኣባይቲ ከም ዝዓነወን ሰፊሕ ክፋል ናይታ ከተማ ከም ዘዕለቕለቐን ተሓቢሩ። በቲ ሓደጋ ሓያሎ ብሕታዊ ትካላት፣ ድንድላትን መስመራት መጓዓዝያ እውን ከም ዝዓነወ ተገሊጹ። ጠንቂ ናይቲ ዕልቕልቕ ኣብ ጎደናታት ናይታ ከተማ ተኾሚሩ ዝነበረ ልዑል መጠን ጓሓፍ ብውሑጅ ተሓጺቡ ንመስመራት ረሳሕ ፈሳሲ ብምዕባሱ ከም ዝኾነ ነበርቲ ከተማ ባማኮ ኣረዲኦም። ኣብዚ እዋን እቲ ዕልቕልቕ ደሓን ኮይኑ እኳ እንተሎ፣ ብዘይ መጽለሊ ዝተረፉ ዜጋታት ንምርዳእ ጻዕርታት ይካየደሎም ከም ዘሎ እዮም ሰብ መዚ ናይታ ከተማ ዝገልጹ። ማሕበራዊ መራኸቢታት ፌስቡክ ንገለ ሃገራት ኣፍሪቃ ዕላማ ዝገበረ ዝተፈብረኸ ሓበሬታ ክዝርግሑ ከም ዝጸንሑ ዝጠቐሶም ኣማኢት ሕሳባት ከም ዝዓጸወ ብ16 ግንቦት ኣፍሊጡ። እቶም ሕሳባት ምስ እስራኤላዊ ትካል ምትሓዝ ከም ዘለዎም ዝሓበረ ኩባንያ ፌስቡክ፣ እቲ ትካል እውን ከም ተኣገደ እኳ እንተገለጸ፣ እዚ ዳሕረዋይ ሓበሬታ ብናጻ ምንጭታት ኣይተረጋገጸን። እቲ ኩባንያ ብፍላይ ንናይጄርያ፣ ኒጀር፣ ሴኔጋል፣ ቶጎ፣ ኣንጎላ፣ ቱኒዝያን ገለ ሃገራት ላቲን ኣሜሪካ ንምጽላም ተዋፊሮም ከም ዝጸንሑ ዝጠቐሶም 265 ሕሳባት ከም ዝዓጸወ እዩ ዝሕበር። ይኹን እምበር፣ እቲ ኣሜሪካዊ ኩባንያ ኣብ ልዕሊ ገበነኛታት እንታይ ስጉምቲ ከም ዝወስድ ዛጊት ኣይሓበረን ዘሎ። እቲ ኩባንያ ኣቐዲሙ ምስ ኢራናዊ ትካል ምትእስሳር ከም ዝነበሮም ዝገለጾም ኣስታት 900 ሕሳባት ከም ዝዓጸወ ምሕባሩ ኣይርሳዕን። ኩባንያ ፌስቡክ ኣብ ገጻቱ ኣብ ልዕሊ ዝልጠፍ ሓበሬታ ዝጠቅስ ምቁጽጻር ክገብር ከም ዘይጸንሐ እዩ ዝውቀስ። ቻይናን ኢራንን ቁጠባውን ዲፕሎማስያውን ዝምድነን ከደንፍዓ ተረዳዲኤን። ሚኒስተራት ጉዳያት ወጻኢ ክልቲኤን ሃገራት ሎሚ 17 ግንቦት ኣብ ከተማ ቤጂንግ ኣብ ዘካየድዎ ዘተ፣ ሃገራቶም ቁጠባዊ ዝምድነን ብሓፈሻ ንግዳዊ ድማ ብፍላይ ንምምዕባል ከም ዝጽዕራ ኣፍሊጦም። እቶም ሚኒስተራት ነዚ ዝሓበሩ ኣብ መንጎ ኣሜሪካን ቻይናን ዝተፈጥረ ንግዳዊ ዘይምቅዳው እናገደደ፣ ጸቕጢ ኣሜሪካ ኣብ ልዕሊ ኢራን ድማ እናኸረረ ኣብ ዝመጸሉ ዘሎ እዋን እዩ። በዚ ድማ እዚ ክልቲኣዊ ርክብ ካብ ኣሜሪካ ክመጽእ ንዝኽእል ኩለመዳያዊ ብድሆታት ንምግጣም ዝዓለመ ክኸውን ከም ዝኽእል ተንተንቲ ይእምቱ። ንምውጻእ ኣሜሪካ ካብ ኒውክለሳዊ ስምምዕ ኢራን እትቃወም ቻይና፣ ኣብ ልዕሊ ኢራን ንእትገብሮ ዘላ ወተሃደራውን ቁጠባውን ጸቕጥታት እውን ተቓውሞኣ ትገልጽ ምህላዋ ይፍለጥ። ቻይና ሓንቲ ካብተን ኣብ 2015 ዝተኸተመ ኣህጉራዊ ስምምዕ ዝፈረመት ኮይና፣ እቲ ውዕል ክወሓስ ክትጽውዕ ምጽናሓ ጸብጻባት የረድኡ። ትማሊ 16 ግንቦት ኣብ ኣፍጋኒስታን ብዝተኻየደ መጥቃዕቲ ኣየር ብውሕዱ 17 ኣባላት ፖሊስ ናይታ ሃገር ከም እተቐትሉ ተገሊጹ። እቲ ኣብ ዞባ ሄልማንድ ዝተኻየደ መጥቃዕቲ ንጣሊባን ዕላማ ዝገበረ ምንባሩ፣ እንተኾነ ግና ብጌጋ ኣብ ልዕሊ ፖሊስ ጉድኣት ከም ዘውረደ ሰብ መዚ ናይታ ሃገር ኣፍሊጦም። ጣሊባን ኮነ ኢልካ ብነፈርቲ ኲናት ኣሜሪካ ዝተኻየደ ምንባሩ እኳ ይገልጽ እንተሎ፣ ሰራዊት ኣሜሪካ ግና ብዛዕባ እቲ ጉዳይ ዛጊት መግለጺ ኣይሃበን። በቲ መጥቃዕቲ ብውሕዱ 14 ኣባላት ፖሊስ ከም ዝቖሰሉ ዝሓበረ ምምሕዳር ዞባ ሄልማንድ፣ ብመን ከም እተኻየደ ንምርግጋጽ መርመራ ይካየድ ከም ዘሎ ኣፍሊጡ ኣሎ። 11 ኣባል ሃገራት ምትእኽኻብ ኣጠቓላልን ገስጋስን ንግዳዊ ስምምዕ ስግር ፓስፊክ ሽርክነት ብ16 ግንቦት ኣብ ሳንቲያጎ ቺለ ዋዕላ ኣካይደን። መራሕቲ ናይዘን ምስ ሰላማዊ ውቅያኖስ ዝደዋወባ 11 ሃገራት ኣብ ዘስምዖ መደረ፣ እናዛየደ ዝመጽእ ዘሎ ዓጋቲ ንግዳዊ ፖሊሲታት ሃገራት ንንግዳውን ምትሕብባራውን ሽርክነት ዓንቃጺ ገይርዎ ኣብ ዘለወሉ እዋን፣ እቲ ንግዳዊ ሽርክነት ንሃገራቶም ሰፊሕ ዕድል ኣርሕዩለን ከም ዘሎ ገሊጾም። እዚ ብጠቕላላ 13 ሚእታዊት ካብ ኣህጉራዊ ጃምላዊ እቶት ንዝውክላ ሃገራት ዝሓቁፍ ንግዳዊ ሽርክነት፣ ኣብ ሰፊሕ ክፋል ዞባ ኤስያን ፓስፊክን ዝርከብ ናይ ሽቕለትን ንግድን ዕድላት ፈጢሩ ከም ዘሎ ወከልቲ ናይተን ሃገራት ሓቢሮም። ፕሬዚደንት ኣሜሪካ ዶናልድ ትራምፕ እቲ ንግዳዊ ሽርክነት ንሃገሩ ኣርባሒ ከም ዘይኮነ ብምግላጽ ከም ዝሰሓበ ዝፍለጥ ኮይኑ፣ በዚ ድማ ኣገዳስነት ናይቲ ንግዳዊ ሽርክነት ትሑት ምዃኑ እዩ ክሕበር ጸኒሑ። እንተኾነ ግን ፕሬዚደንት ትራምፕ እቲ ንግዳዊ ሽርክነት ንሃገሩ ዘረብሕ ረቋሒታት ምስ ዝጽንብር ዳግማይ ክምለሶ ከም ዝኽእል እዩ ሓቢሩ። ኣገዳስነት ምጽንባር ኣሜሪካ ናብቲ ምትእኽኻብ ልዑል ኣገዳስነት ከም ዘለዎ እዮም ክኢላታት ዝሕብሩ። ኣብ ሜክሲኮ ብከላ ኣየር ከተማ ሜክሲኮ ሲቲ ብልዑል መጠን ብምዝያዱ ህጹጽ ናይ እዋን ሓደጋ ድንጋገ ዝኣወጀ ምምሕዳር ናይታ ከተማ፣ ኣብያተ ትምህርቲ ካብ 16 ግንቦት ክሳብቲ ኩነታት ዝመሓየሽ ኣገልግሎት ከቋርጽ ኣዚዙ። ሚኒስትሪ ትምህርቲ ናይታ ሃገር ብ15 ግንቦት ኣብ ዘውጽኦ መግለጺ፣ ተምሃሮ ኣብ ግዳም ምጽዋት ከቋርጹን ካብ ኣባይቶም ከይወጹን ኣጠንቂቑ ኣሎ። እቲ ሚኒስትሪ ነዚ ስጉምቲ እዚ ዝወስድ ዘሎ ብሰንኪ እቲ ኣብ ወሰናስን ሜክሲኮ ሲቲ ዝተኸስተ ሓደጋ ባርዕ መሮር ከም እተጋደደ ዝግለጽ ዘሎ ብከላ ንምቁጽጻር፣ ምምሕዳር ናይታ ከተማ ብ14 ግንቦት ህጹጽ ናይ እዋን ሓደጋ ድንጋገ ድሕሪ ምእዋጁ እዩ። እቲ ባርዕ ነቲ ብከላ ከም ዘዛይዶ ዝሓበሩ ጸብጻባት፣ መጠን ርእየት ኣመና ኣንቆልቂሉ ከም ዘሎ ይሕብሩ። ኣብ ሓደ እዋን ናብ ኣዝዩ ሓደገኛ ደረጃ ደይቡ ዝነበረ መጠን ብከላ ኣየር ሜክሲኮ ሲቲ፣ ካብ 1990ታት ጀሚሩ ምምሕያሽ ኣመዝጊቡ እኳ እንተነበረ፣ ኣብ ዝሓለፈ ሓሙሽተ ዓመታት ግን ዳግማይ ከም ዝዓረገ ጸብጻባት ይገልጹ። ኣብ ሜክሲኮ ሲቲን ከባቢኣን ልዕሊ 20 ሚልዮን ህዝቢ ይቕመጥ። ኣብ መወዳእታ፣ ብ16 ግንቦት ኣብ ወሰናስን ማእከላይ ኣሜሪካ ዝተኸስተ ሓደጋ ምንቅጥቃጥ ምድሪ ኣብ ሰፊሕ ክፋል ናይቲ ዞባ ከም እተሰምዐን ራዕዲ ፈጢሩ ከም ዝወዓለን ተቓሊሑ። እቲ 5.7 ሬክተር ዝተዓቀነ ተፈጥሮኣዊ ሓደጋ ኣብ ኤል ሳልቫዶር፣ ኒካራጓን ሓያል ምንቅጥቃጥ ብምስዓቡ፣ ዜጋታት ካብ ኣባይቶም ናብ ጎደናታት ክወጹ ከም ዘገደዱ ዝሓበሩ ዜናዊ ጸብጻባት፣ ኣብ ልዕሊ ሰብ ይኹን ንዋት ዝወረደ ጉድኣት ግን ከም ዘየለ ኣረዲኦም። እቲ ሓደጋ ኣብ ኣስታት 71 ኪሎ ሜተር ብዝተኸስተ ትሕተ ባይታዊ ምንቅጥቃጥ ዝሰዓበ ሓደጋ፣ ተወሳኺ ምድረ ምንቅጥቃጣት ከም ዘኸተለ ተገሊጹ። ኣብ ዞባ ማእከላይ ኣሜሪካ ኣብዚ ወርሒ እዚ ሓደጋ ምንቅጥቃጥ ክኽሰት ንኻልኣይ ግዜ ምዃኑ ዝገለጹ ሰብ መዚ ምክትታል ትሕተ ባይታዊ ምንቅስቓስ ናይቲ ዞባ፣ ተወሳኺ ሓደጋ ክኽሰት ከም ዝኽእል ዝእንፍት ብምዃኑ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጸዊዖም ኣለዉ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ለይቲ።